ሰላማት ክቡራት ተኸታተልቲ ከመይ ቀኒኹም ኣብዚ ዘለኹም ፍቅርን ሰላምን ክበዝሓልኩም ምንዮተይ ንሎሚ እውን ብሓድሽ ደስ በሃሊ ትሕዝቶ ደበኽ ኢለልኩም ኣለኹ ንስኹም ከ ላይክ ሼር ሰብስክራይብ እናገበርኩም መደበይ ክሳዕ ዝውድእ ምሳይ ፅንሑ ሰናይ ምክትታል ሕራይ ባራም ናይ ሎሚ መደብና ሓደ ሒዘልኩም ዝመፃኹ ኣብ ሂወትና ካብ ዘለዉ ክንገብሮም ዝግባአና ወይ ክህልውና ዘለዎም ኣገደስቲ ዝበሃሉ ነገራት ብጣዕሚ ኣገደስቲ ዝበሃሉ ነገራት ክነግረኩም እየ ካብኣቶም እቶም ሓሙሽተ ክንርኢ ኢና ሎም መዓልቲ እቶም ቀንድን ወሰንትን ዝኾኑ ቀዳማይ ዕላማን ትልምን ክህልወካ ክኽእል ኣለዎ ምክንያቱ ዕላማን ትልምን ድሕር ዳሃሊካ ፅባሕ ኣበይ ከም እትበፅሕ እናሓሰብካ ስለ ትሰርሕ ንሎሚ ፅቡቅ መሰረት ንፅባሕ ክህልወካ እዩ ማለት እዩ ዕላማን ትልምን ድሕር ዳ ዘይብልካ ግን ዕላማ ድሕር ዘይብልካ ወይ ትልሚ ራእይን ድሕር ዘይብልካ ግን መንገድኻ ናበይ ይወስደካ ከም ዘሎ ኣይትፈልጦን ኢኻ ምንዮት ጥራይ ክህልወካ ይኽእል ምንዮት ዘይብሉ ሰብ የለን ከምዚ ክኸውን ይደሊ ኩሉ ሰብ ግን ትልሚ ክህልወካ ኣለዎ ነቱ መብፅሒ መሳልል ክህልወካ ክኽእል ኣለዎ መሳልል ናቱ መብፅሒ እንድሕር ዘይብልካ ብፍፁም ክትበፅሕ ኣይትኽእልን ስለዚ መሳልል ክህልወና ክኽእል ኣለዎ ንፅባሕ መሰረት ሎሚ ክንሃንፅ ክንኽእል ኣለና ኣብ ሎሚ ኮይናስ ናይ ፅባሕ ክንርኢ ክንክእል ኣለና ራእይ ክህልወና ኣለዎ ማለት እዩ ትልሚ ከዓ ክህልወና ኣለዎ እዚኦም ድሕር ሃልዮም እቲ ፅባሕ እንኾነ እንዳረኣና በቲ ትክክለኛ መንገዲ በቲ ክወስደና ዝኽእል መንገዲ ስለ ንኸይድ ፅባሕና ክምዕርግ እዩ ሂወትና ክፅብቕ እዩ ማለት እዩ ካልኣይ ግዜኻ ብኣግባቡ ተጠቐመሉ ግዜ እቲ እንኮ ኣብ ዓለም ኩሉ ሰብ ክጥቀመሉ ዝኽእል ማዕረ ብፅሒት ዘለዎ ሃፍቲ ሃፍቲ ወዲ ሰብ እዩ ስለዚ ግዜኻ ብኣግባቡ ክትጥቀመሉ ክትክእል ኣለካ እንተኽኢልካ ንፅባሕ መሰረት ኣብ ዝኾነካ ንፅባሕ እኩብ ሃፍቲ ኣብ ዝኾነካ ንፅባሕ ድልዱል ዕቋር ንዝኾነካ ኣብ ዝኾነካ ነገራት ንፅባሕ ኣብ ዝጠቕመካ ነገራት ሰባት ንምሕጋዝ ድዩ ናይ ባዕልኻ ሂወት ኣብ ምቕያር ድዩ ክትሕልፎ ክትክእል ኣለካ ምክንያቱ ሎሚ እትገብሮ ነገር ንፅባሕ መሰረት እያ ሎሚ ዝፀዓርካ እዩ ንፅባሕ ዘካይደካ ሎሚ ዝተሃከኻ ኢኻ ንፅባሕ የጠዓሰካ ማለት እዩ ስለዚ ግዜኻ ብኣግባቡ ክትጥቀመሉ ክትክእል ኣለካ ሳልሳይ ካብ ስሕተትካ ተመሃረሉ ዳ እምበር ኣይትጠዓሰሉ ስሕተት ብመሰረቱ ኣብ ደቂ ሰባት ዘሎ ባህርያዊ ነገር እዩ ስሕተት ንምንታይ ተሰሓትካ ይበሃል እንታይ ዳ ስሕተት ኣይትድገም ትማሊ ዝተሰሓትካሉ ትማሊ ዝወደቕካሉ ትማሊ ዝተዓንቀፍካሉ እምንሲ ኣይትድገሙ ማለት እዩ ኣብ በርኻ ትማሊ ዝዓንቀፈትካ እምንስ ካልኣይ መዓልቲ ክትዓንቀፈትካ የብላን ንምንታይ ዓንቀፈትካ ይኾነ መጀመርያ ብዝኾነ ምክንያት ኣጋጢማ ኣላ ስለዚ ወይ ኢለያ እታ እምኒ ወይ ከዓ ብካሊእ መንገዲ ጌርካ ሃይድ ስለዚ ኣብ ሂወት ለኸም እዩ ትማሊ ዝተጋገናዮ ወይ ሎሚ ዝተጋገናዮ ንፅባሕ እንከይንደግሞ ኢና ክንመሃረሉ እዩ ዘለና እምበር ክንጠዓሰሉ ብፍፁም የለን ምክንያቱ መንገዲ ኩሉ ግዜ ዝሙክር ሰብ እዩ ዝጋገን ድሕሪ ትሙክር ኮይንካ ኣብ ገዛ ኮፍ ኢልካ ተውኢልካ እኳ ኣይትጋገን ኢኻ በቃ ዘይሞከርካ ከመይ ክትጋገን ሙከራ ፈተነ ክትካይድ ከለካ ግን ስሕተታት ይመፅእ መንገድታት ትቕይር ድሓር እንተይመፅእ ትክክለኛ ውፅኢት ይመፅእ ማለት እዩ ስለዚ ካብ ስሕተትካ ክትመሃረሉ ክትክእል ጥራይ እዩ ዘለካ ብፍፁም ከይትጠዓስ ራብዓይ ጥዕናኻ ሓሉ ጥዕና ልዕሊ ኩሉ እዩ ካብ ሓሚምካ ሕክምና ተኸላኺልካ ጥዕና ይብሉ ክምስሉ ከለዉ ወለዲ ጥዕናኻ ቀዳምነት ሂብካ ክትሰርሕ ክትክእል ኣለካ ክትሰርሕ ከለካ መጀመርያ ንስኻ ብሂወት እንድሕር ሃሊኻ ኢኻ ነቲ ዕላማኻ ተሳክዖ ነቲ ራእይ ንብሎ ኣለና ነገራት ነቲ ዕላማ ንብሎ ዘለና ፅባሕ ክትኮኑ እትደሊ ነገር ንብሎ ዘለና እንታይ መጀመርታ ሎሚ ንስኻ እንታይ ክትከውን ኣለካ እኹል ጥዕና ክህልወካ ኣለዎ ንክትሰርሕ ጥዕና የድልየካ ንክትነብር ጥዕና የድልየካ ማሕበረሰብ ሂወት ሓዳር ፍቅሪ ገለ ንክትምስር እንታይ የድልየካ ጥዕና የድልየካ መጀመርያ ኣእምሮኻ ጥዑይ ክኸውን ኣለዎ ኣካላትካ ጥዑይ ክኸውን ኣለዎ ስለዚ መጀመርያ ቀዳምነት ኣብ ሂወት ክንገብሮ ዘለና ጥዕናና ክንሕሉ ክንክእል ኣለና ካብ ኩሉ ካብ ስነ ኣእምራዊ ጀሚሩ ክሳብ ኣካላዊ ምክንያቱ ኣካልና እንድሕር ዳ እግርና እንድሕር ሓሚምና ክንቀሳቀስ ኣይንኽእል ኢድና ተሓሚምና ዝኾነ ነገር ክነልዕል ወይ ክንሰርሕ ኣይንኽእል ስለዚ እንታይ ክንከውን ኣለዎ ማለት እዩ ቀዳምነት ጥዕናና ክንሕሉ ክንክእል ኣለና ቀዳምነት ጥዕናኻ ክትሕሉ ክትክእል ኣለካ ሓምሻይ ምስ ሰባት ብቕንዕና ክትመላለስ ክትክእል ኣለካ ምክንያቱ ምስ ሰባት ብቕንዕና ምምልላስ ንዕላማታትካ ንስራሕትካ ኩሉ የቀላጥፎ እዩ ንሕልናኻ ከዓ ንኣእምሮኻ ቅሳነት እዩ ዝህበካ ምስ ሰብ ሰላም ክትከውን ከለካ ኣእምሮኻ ዘሎ ቅሳነት ክነግረኩም ኣይክእልን እየ ኣእምሮኻ ብጣዕሚ እዩ ዝቐስን ስለዚ ምስ ሰባት ኩሉ ግዜ ብፍቅርን ብስኒትን ብሓልዮትን ክንመላለስ ጥራይ ዘለና ምክንያቱ ቂም መሓዝ ወይ ምስ ሰባት ምባእስ
ጓሓፍስ ኣእምሮናስ ጓሓፍ ነካር ኣለና ማለት እዩ እንታይ ገዲስና ኣእምሮና ጓሓፍ ነቕምጥ እንታይ ገዲስና ብፍቕሪ ምምላስ ኣይሕሸናይ ይቕረ ምባል ኣይሕሸናይ ይሕሸና እምበር ይሕሸና እምፈረቓን ስለዚ ምስ ሰባት ኩሉ ግዜ ብፍቕሪ ክትመላለስ ክትክእል ኣለካ ምክንያቱ ምስ ሰባት ብፍቕሪ ምምላስ ኣእምሮዊ ዕግበት ኣለዎ ማሕበራዊ ሂወትካ ብፍቕሪ ዝተመስረተ ፅቡቅ ይኸውን ሕጉስ ትኸውን ንዕላማታትካ ከዓ የሳልጠልካ ዕንቅፋት ኣይትረክብን ብቐሊሉ ተረዲእኹምኒ ዕላማኻስ ብቐሊሉ ንኽትሃርም ይሕግዘካ ማለት እዩ ክህልውና ዘለዎም ነገራት ክንገብሮም ዘለና ብሂወትና እቶም ወሰንቲ ነጊረኩም ኣለኹ ኣብ ቀፃሊ ብካሊእ መደብ ክንራኸብ ኢና ክሳብ ዝሕዑ ግን ሰናይ